ሻሎም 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 ቤተሰብ እግዚአብሔር አምላክ አናሁም ስለአዲኔ ካምነ ክርስቶስ ዘገል ትውልዲ ዓለም ለኸው ቤተ ክርስቲያን ስቶኮልም ስዊድን ሎም ድማ እዚ ዝበለጸ ቃል ንዝበለጸ ማዓልቲ ዝብል ፕሮግራም ናዩ ዝበለጸ ቃል ሰኒኩም ንማዓልትኹም ብድበለጸ መገዲ ትነብሩሉ ቃል ህይወት ንካፈለሉ ፕሮግራሚ ንጎ ንጎ ሓፂር ሓፂር ቃሊና ንካፈለሉ ኩሉ ግዜ ሰዓት 4 ሄዱ ወረድ ሎም ሓደ ቃል ክንካፈሊና ሎም ንካፈሎ ቃል ኣምላኽ ኣባና ዓቢ እዩ አምላኽ አባና አቢ እንታይ ማለት እየ ንኹሉ አብይው ዘጋጥመና ነገር እግዚአብሔር አባና ነት ነገር አዚ አቢ እግዚአብሔር አባና ነታ አብይውት ዝመጸና ኩሉ ነገር እሱ አባና አቢ አህዋት ሓደ ነገር ክንግሮኩም አምላኽ አባኹም ንእሽቴ ዘይኮነ አምላኽ አባኹም ድኹም ዘይኮነ አምላኽ አባኹም ብርቱዕን ዓብን ምዃኑ እንተ ዳ አፈሊጥኩም ኩሉ ግዜ አብይውት አብ ልዕሊ ኩሉ ነገር ንሱኹም ዓበይቲ ክትኮኑ ይኹም መጽሐፍ ቅዱስ ከዛረብ ኩሎ ቀዳማ ዮሐንስ ምዕራፍ 4 ጥቅስ 4 ከምዚ ይሉሎ አቱም ደቀይሉ ንስኻትኩም ካብ ኣምላኺኹም ኢሉ ካብቲ ኣብ ዓለም ዘሎ ሲ እቲ ኣባኹም ዘሎ ይዓቢ እቲ ኣባኹም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎም ኣለኹም ዝገርም ነገር እዩ ንስኻትኩም ስስዒርኩምዎም ኣለኹም ኦሬድ ነቲ ዘሎ ነቲ ቅድሚኹም ዝመፅእ ነገር ስስዒርኩምዎ ይኹም ኢሉ ንምንታይ ምኽንያት ኢሉ ካብቲ ሎሚ ዘሎ ካብቲ ፅባሕ ዝመፅእ ካብቲ ቀፂሉ ዝመፅእ ነገር እቲ ኣባኹም ዘሎ ኣምላኽ ይዓቢ እቲ ዝገርመኩም ብዙሓት ክርስትያናት ብነገራት ንስዓር ብዘጋጥመና ኩነታት ቀልጢፍና ተስፋ ንቆርፅ ንምንታይ ይመስለኩም ካብ ዕቤት ኣምላኽ ኣባና እናሓስብ ዕቤት ኩነታትና እናሓስቦ ስለ ዝበዝሕ እዩ ሎሚ ግን ኣተሓሳስባና ንቀይሮ ካብ ዕቤት ኩነታትኩም ዕቤት ትባኹም ዘሎ ኣምላኽ ልዕሊ ኩነታትኩም ክትሓስቡ ጀምሩ እግዚኣብሔር ኣባኹም ኣዝዩ ዓብ ምዃኑ ፍለጡ እንተደኣ ንሱ ኣባኹም ዓብ ኮይኑ ንጉዳይኩም ምስ ርእስኹም ምረኻብ ገዲፍኩም ንጉዳይኩም ምስቲ ኣባኹም ዘሎ ዓብ ኣምላኽ ከም ዝረኸብ ግበሩ እስከ ሕሰቡ ኣሕዋት እንተ ደኣ ዝጋጢምኩም ዘሎ ኩነታት ንኣምላኽ ተደ ኣጋጢሞ እንታይ ክገብሮ ይኽእል ኢልኩም ተሓስቡ ምንም ኣይገብሮን እዩ ንምንታይ ተደ ኢልኩምኒ እግዚኣብሔር ኣብ ልዕሊ ኩሉ ነገር ዓበ ኣምላኽ እዩ እምበኣር ከምኡ እንተኮይኑ እሱ ኣባኹም ድማ ዓበ ስለ ዝኾነ ንጉዳይኩም ብናቱ ዕቤት ይኹም ደኣ ትገጥምዎ እምበር ብናይ ገዛ ርእስኩም ዓቕሚ ኮንኩም እንትገጥምዎ ስለዚ ሎሚ ሓደ ነገር ሕሰቡ እንተ ደኣ ንሱ ኣባይ ዓብ ኢልኩም ክትሓስቡ ጀሚርኩም ኩሉ ዓይነት ኩነታት ኣብ ሂወትኩም ክሰዓር ክጅምር ኩሉ ነገር ኣብ ሂወትኩም ክወድቅ ክጅምር እዩ ካልኣይ ከ እግዚኣብሔር ኣብ ሂወተይ ዓብይ ኢልኩም ክትሓስቡ እንድሕር ጀሚርኩም ኣዚኹም ኣስፊሕኩም ክትርኢ ክጅምሩ ኢኹም ኣዚኹም ኣዕቢኹም ክትሓልሙ ክጅምሩ ኢኹም ብዙሕ ነገር ኣብ ሂወትኩም ክትቆፃፀሩ ክጅምሩ ኢኹም ንምንታይ ተዳ ኢልኩምኒ ካብቲ ናይ ንእስነት ሓሳብ ወፂኹም ናፍቲ ናይቲ ዓበ ኣምላኽ ኣተሓሳስባ ስለተኣት ዘለኹም ኣሕዋት እግዚኣብሔር ኩሉ ግዜ ብእውን ሂወት ክንሓስባ ይደልየና ምኽንያቱ ጉያና ብዕቤቱ ዳ እምበር ብክእለትና ኣይኮነን ናብራና ብኡ ዳ እምበር ብኣና ኣይኮነን ቆሮንጦስ 13 ክዛረብ ከለኹም ኢሉ ሎም ጥቕሲ 3 ክርስቶስ ናባኹም ኢልዎም ብርቱዕ ዳ እምበር ድኹም ኣይኮነን ኢልዎም ኣሕዋት ኣስተውዕሉ እቲ ኣባኹም ዘሎ ኣምላኽ ንዓኹም ብርቱዕ እዩ እቲ ኣባኺ ዘሎ ኣምላኽ ኣባኺ ብርቱዕ እዩ ስለዚ ኣብ ዘመን ህወትኪ ኣብ ዘጋጠሙኹን ኣብ ብሕጂ ዘጋጠሙኹን ንስኻ ኣዝኻ ዓባይ ምዃንኪ ከምዚ ዓይነት ማይንድሰታጥሪ ምኽንያቱ ንዓኸ ክዓበየክ ዝኽእል ጉዳይ ምንም ነገር የለን ዋይ ተተባሃለ ኣቦኺ ኣባኺ ዓብዪ እዩ መንፈስ ቅዱስ ኣባኺ ዓብዪ እዩ ክርስቶስ ኣባኺ ዓብዪ እዩ ስለዚ ንዘሎን ንዝመፅእን ስዒርክ የወላኺ ደስ ይብልኪ ስለዚ ሎሚ ንጎይታና የሱስ ክርስቶስ ኣብ ሂወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለኣለም ሂወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከፍ ኢሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጐይታ እዩ ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎ ድጸለኹም ብጣዕሚ እኳ ሓጐሶኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም